with Eritrea, and by sweeping this election as he's expected to, how empowered he might feel to start that conflict with Eritrea, because he has said he will have that Red Sea port that is on Eritrean territory. As the external threats are concerned, do you worry about how involved Ethiopia will be in neighboring conflicts, including Sudan and issues with Somalia? How cynical could Abiy Ahmed's involvement be in external conflicts like that? I worry. أنتي كابتن لنكني أقدر تجربة نقونة تمتزلا مريج أنا بلتقنا تودي له حبرة أفريقيا يكون كالو دمام تمريج أتخايدو نوتيت كنت بين أيام زولو زلو نخم سلو مالتي وتيتي كمزي كابتس بيت وتاعي قال نجار كفتر كمز خل بزخنة مريج أجرا ميتوبيا بتمريج أي تمرتن قال ملازق نيتوبيا عن زملكات إثيوبيا تدلي ميمرسو تدلي ما يمرسون كلا رستيو حنت زربا قم تتقاقع مكتملالس تسمع الله سادما أبي أحمد داقما يحمش عام تتوهبوه أنت عينس الواك فتر خل خوني بفلاي أفكارنا أفريقيا وش تعو كنتاتنا إثيوبيا نبينو قريفكا أفكارنا أفريقيا أنت عينس الواك كل ويخل زبل أبي أزاربا رستي ناخوني إزمت فسرلو سلمتاي قد متمر رجع كل تبلانات ناتو نافكوينات زغنع كم زنبري ردو سلا زنبري حركة بدما حتو أفتق بحر الزبل دم كساب زوز أون التاجندا كشفشفوز أنا هيو دارجا دقفتناتو سلشينا it's boring أفتق بحر كتب لا يتسمعنا تقولوا تلك أكبر تزي الكارما تزي بالكارما شحلك أبكال وانين كغيد قوم شتنا أفتق بحرنا بالك ما يتحمل مناسبة لو قاطعمي أبقى متيتيقة إذا حجي أبي أحمد بسفيح من قد تمريض اللوز بحال زلو مالت أي تنقرنا لتوصي كن كي تنقرأ كل سفليت والله لذي انتاي تلوا كم تسخل نبير تراجس وانتاي كجبري خل نزبل كلتا عين زرباك اسمعكم يا بزي تحطوا قداسيو بزعبات مرج أو نيرون كأننا عنا زجد سنة بزعباتي نير ترا زملكات قداس لزنا بري أبزيا قد من تعمل سناتا ناتو مسمعنا بلومبرج زبحال نزو كنتات زي بتتجاجامي زكاتاتولو زلو حدا عبي ميديا بلاتفورميو مزيهتيو قال كابتم عبيتي business leaders politicians policy makers زكاتاتولو مزيهتيو سلازي حجون انتهيلو East Africa braces for Abiy's return in Ethiopia سلازي بلتسقنان أبي أحمد نفس سلطان حمشت عمد سلطان حجي يملس هالو أزيد ما نفس زخالة حدش مدرخ نافريكا فترة الله زخلي بلا يلوم هاوت يوم الله now قد من أبزخونه يقول نزم الرجاء هذا كينياوي نتكو داي بغربة زكاتاتن نابي أحمد دما بغربة زفلتو زبالو كسمعكم هي because more than anything اتزبالت نزي كونتات درانايو صبو غيرو كبرحال نازخل The election crisis, what's going on in Ethiopia today, and the messages or the lessons that we could actually look into from your perspective? So I think that's a brilliant question, Andu. You know, sometimes I wish I could come here and talk about bright things, but I think that mostly I argue about standards, how our standards should be. Now, the Ethiopian election was not an election. It was an enigmatic election because the entire northern Ethiopia did not vote. The Tigray. إذا تريوز اللهم حركة بتم أقدستي experts ناي كرنا أفريقيا foreign policy expert كينياويو زعبات مرجعنا بلتقنا كزارب كله زبلو زربايو مالت كمين يرو نزبل زربا كملس كله كبيري كتقل سيدو مغنياتو بزع نجار زي تقل زي قلص نجار على بزع استشفنا نجار كم زلوا ويز قلص زي مالت هاي مالتيو puzzling مالت تبرجع من رجع يلك خد قلص تخلونا يكونني مغنياتو هذا بزع كفالنا إثيوبيا نتبرجع أي ساتفون يزلوا سو زي أي ساتفون يزلوا تراي أخولا يكونن تاسوس تكملا مجلس اسمه. And you know that the prime minister there now he's the president. Yes. Because it's changed. Yes. Yeah. So he has assumed executive power. He's become more dictatorial. He's even abolished the pretense of the ceremonial prime minister. There was no election. He has this philosophy called Moderna. He's even written a book about it. So it's a collection of mumbo jumbo. A collection. أتوسبات جيروز قتلنا أبين تسمعوا كنا نايق غاي سمعاقن مرة يصدقهم مجمريا أزياء
نيشتي كتقسم ايانا كم تدل كفر دي قبر كوارس سنتنيرا ابي احمد بريزنت كم زغونا بزوان زي فليتكم دو كبرايم مينستر ناب بريزنت قصو كسجر مخانو ስለዚ على سلطان كله كم زغل كابتن زنبرون لعل مالتي نتي شماوي ناي بريزنتنت معارك دما كاليو يحسب كم زلو مالتيو سلمتاي كا مخنياتو اقل نت بريزنت لهم شمي تقصوا ስለዚ يلو مرحنا هاجر بوق نسو كون كل نجر ولا سيريمونيال ولا تي اكزيكتيف بعلو كوني اتليست كم دسيل وخون قد نغوس مخان كا بريزنت كتعماد لي خون كالي انتاي زبل زلو بحفشا اتي زغبر زلو بوليسي انتحريخايو اتي اكايدنا يابي اب حدا مصحف مدمر زبل صحيفو انزعبا انتايت مصحف كور فيلوزوفناتو تايلك اندحرلكم مدما قولتو تقو مومبو جومبو يلو بكا خاخيبكا زمصخايو متحزن مጨበጥ ዘይብሉ ፊሎዞፊ ቲኻ كم حدا نجر تكبر زي لها غير كخجلس كله ايوت فيلوزوفنات يزبل زله سلاز بيلا غيريو توعوع زبلو زلو زد ما بكل من قد كسمع خلغا تمساسالي ريتو يمخنياتو اتم كالي ودع عدو كينيا وناي قدم بريزيدنت نا ايثيوبيا زنبره نا حبرت افريقيا وكيلو زبلو كسمعكم كلتيوم كتودادرو منتا mission remains seized with the outstanding electoral processes and reasserts its commitment to supporting Ethiopia in consolidating democratic governance. بزي يمسكر بتد ما يشاركوا مالتيو حجي تازي نا كينيا بريزيدنت زنبره كلام تمليسو ناي بحكي ديمقراسياون صبوغن مرجع 5 جبره يزنغر زلو كم تعذابات يزبلو زلو وردات انديو ጌታቸው ረዳ አማኻሪ ናይቲ ፕራይም ሚኒስተር ኣብ ሚድያ ተፀዊዑ ከመይ ነይሩ ምስ በለ ወገን ፅቡቅ እዩ ነይሩ ንክገልፅ ተሸጊሩ ኢሉ ንክገልፆ ተሸጊሩ ምክንያቱ ከመይ ጌርካ ኢኻ ፅቡቅ ትብሎ ነዚ ምክንያቱ ብዙሕ ሓጓፋት ዘለዎ ምርጫ እወ ምርጫ ተገይሩ ተወዲኡ ንክትብል ትኽእል ኢኻ ግን ፅቡቅ ምርጫ እዩ ነይሩ ፍትሓዊ ነይሩ ኢልካ ንክትዛረብ ግን ከቢድ እዩ ግን እዚ ትሪእዎ ዘለኹም ሕብረት ኣፍሪካ كم لما نحن حبرت أفريقيا تعذب خوين زعتوي صبوا مرجع خمس خيري مسكرالو بيمانو تجا من دم إديت كيرم زعتوي أنت عين السركن متفقان كم زنبرة يزن الجرزلو بحفجة أنا إثيوبيا مرجع دلك خون خليو نملا سبت كود ديناتنا مخنياتو أتي أبي أحمد أنت كاس أبو خلي تقن زجد سنة أنا good Presbyterian feel-good kind of book about trying to change Ethiopia, which is a job of the prophets. I mean, changing Ethiopia is not a joke. But you know, it's human beings who live in Ethiopia. بزغنة أتي مرجع أنت كم زمسل كابتم قربت لي نتكون نتك قلت كابز خلوز مزة زربايا زبكم زرلو سلزي at the end of the day كمين يرو انتاي نيرو نفسو زخالي أزار أربع مجلس زربان كوهابا زخاليو and Ethiopia دليتها كتقبر تخليها it's not a big deal by the way وتم تقام تناتو وزبحالو عب تمرجع تساتيفهم زنبرو تمرجع فيك نيرو أين قبلوني نادم ما يلوم reject غيرهم ملو سلزي والنابي إمام رئيسو كخونة زخاليو Unity rejects election process, says no candidate will take council seats. The Coalition for Ethiopian Unity, an alliance of 5 political parties that participated in Ethiopia's 7th general election, says no candidate will take a council seat under its name, citing what it described as serious flaws in the electoral process. In a post-election statement, the coalition said it entered the vote despite what it called the absence of key preconditions for a credible election and widespread shortcomings in the process. The coalition stated that it repeatedly submitted complaints and evidence of alleged irregularities to the National Election Board of Ethiopia, but claimed that corrective measures were not taken. بحفشة أتوم تقامت بارتاد بحالو زنبرو نتي وتسيد قبلو هم زي كله مخنياتو تقلنيا من رجع كم زي تخايدة يوم زبحالو زلو قم بزوح سبك قلتهم كله توم مجمريا كاب نبور وصاي بزحنايت بارتات على كابتي دايما داي تباهيلو استسرح اللي مخنياتو تبوليتيكا بلصقنا حيال كوينو نخوت زي تعدون بوليتيكا بارتات تقبر سلازي بحفشة بارتات ترقم زي بلوم نكخونو كقبروم يخليو كاوت أي دما ساتون ونتيز كبر زنبر مع الشفتن مثلالن ولو كان في بورد من مرجع بورد زبال كسيسنا أنت نبرنا سمعنا يرخبنا يبلو سوزون كم تي مرأي نايتي زي كبر زول مرجع دقف نايتي زبي كم زي دقف نايتو كالت بوليتيكا بارتاتون كم زي نبرة يوم زقلت زلو and it's going to be very interesting to watch حدا نبلت قلنا أبي أخوليو مرجع وديلو تابوكستي جيروالو ناي مرجع مقبارو صبوق نبلت قلنا حنت كابتنز دالين زنبرة
ናይ IMF ገንዘብ ይዘገድሶ ነይሩ IMF ድማ ተን ገንዘብ ክበካየ ተስፋለካ ኢልወሎ ከም ትሪእዎ ዘለኹም IMF urges ገለገለ ተንብለካ ዘለና ለውጥታት ተጌርካ ገንዘብ ክንበካ ንኽእል ኢና ተወሳኺ 468 ሚልዮን ካብቲ 4.6 ድዩ ገላ ቢልዮን ኣብቲ መጀመርያ መብፃዕ ዝኣተውዎ ነዚ ምስ ተግበርካ ዝኽንበካ ኢና እናበሉ ነዚአን ግበረን እሞ ንዓን ተፈፂምካ ክንዲ ገንዘብ ክወሃበካ እናበሉ ዝቕፅልዎ ዝነበሩ ከማ እናገበሩ ይቐፅልዎ ከም ዘለውን ከም ንሪኦ ዘለና ሕጂ እውን IMF ገለገለ ኣማሊክካ ኣለኻ ነዘን ተሪፈናኻ ዘለዋ እንተ ኣማሊክካ ድማ ሕጂ እውን 468 ሚልዮን ክንበካ ኢና ኢሎሞ ምርጫ ገይሩ ኣሎ ፅቡቅ ይኹን ኣይግድሶምኒ ግን ሽማዊ ምርጫ ተጌርካ እውን ተቐባልነት ስለ ዘለዎ በቲ ኤስታብሊሽመንት ስለዚ ምርጫ ገይሩ ኣሎ ተባሂሉ ሓሊፉ ኣሎ ገንዘብ ድማ ክህብዎ እዮም ንገለ ግዜ ድማ ከንቀሳቅሶ እየን ኣብቲ ፖለቲካ ናይ ኢትዮጵያ ግን ክቕየር ዝኽእል ነገር ክህሉ ድያ ይህሉን ንኢትዮጵያውያን ዝመልከት እዩ ንመለስ ኣብታ ቀንዲ ኣርእስትናትና ኣንተ በዝጀመርኩልኩም ኣብዚ ናይ ብሉምበርግ ተመሊስና እንተሪእናዮ ብዛዕባ እቲ ክገብሮ ዝኽእል ዝብልዎ ዘለው ናይቲ ኣርቲክል ንእሽተይ ፅማቅ ክንበኩም another 5 years ተወሳኺ 5 ዓመት while counting continues Prime Minister Abiy Ahmed is guaranteed to win ስለዚ ዋላ እኳ እቲ ውፅኢት ተደይተነገረ ከይተነገረ ግን ተዓዊቱ ከም ዘሎ ኩሉ ሰብ ፈሊጡ ኣሎ ተወሳኺ 5 ዓመት ተወሲኹሉ ለይሉ ስለዚ opposition split the Prosperity Party cruised ብዘይ ገለ ተወዳደርቲ 4 ዝኾኑ ንኣሽቱ ጥቕሚ ዘይብሎም ፓርቲታት ተኣኪቦም ዋላ ሓንቲ ተቐባልነት ዘይብሎም ኣብ ውሽጢ ዝተወሰነ ግዜ ጎስጓስ ገይሮም ንህዝቢ ክእምንሉ ዝኽእሉ መንገዲ እሞኻ ገሊኦም እጅ ንኣብነት ናይ ኣምሓራ ፓርቲታት ኮይኖም ኣብ ክልል ኣምሓራ እውን ምርጫ ስለዘይነበራ ብዙሕ ቦታታት ስለዚ ኣብቲ ገጠራት እውን ብዙሕ ፅልዋ ክህልዎም ኣይክእልን እዩ ስለዚ ከም ትሪእዎ ዘለኹም ኣብኡ ከለዉ ተወዳዲሮም ንመበሊ ግን ፅቡቕ እዩ ቀፂሉ ኣብዚ እንታይ ይብል ኣለዉ zones to no voting ኣብ ገለገለ ክፋላት ብሰንኪ እቲ ዘሎ ኩናትን ዕግርግርን ክመርፅ ዘይከኣለ ቦታ ህዝቢ ነይሩ እዩ ስለዚ part of the Amhara due to the security risks and rivalry ስለዚ ኣብቲ ኣምሓራ ክልል ኣምሓራ ምርጫ ዘይተካየደሉ ቦታ ነይሩ civil war scars ከም ድማ ናይቲ ዝሓለፈ ኩናት ሕድሕድ ኣብ ትግራይ ዝነበረ ድማ እቲ ክፋልቲ እውን ክመርፅ ኣይከኣለን እዮም ዝብሉ ዘለው ስለዚ እቲ ምርጫ ክሳዕ ክንደይ ሕጓፍ ከም ዝነበረ ብተደጋጋሚ ብደረጃ ዓለም እውን ተገሊፁ ኣሎ ሓቃሽ ኣብዚ ንዓና ተገድሰና ግን እታ regional tensions ዝብልዎ ዘለዉ ዞባዊ ኩነታት እዩ the Red Sea access dispute ጉዳይ ናይ ቀይ ባሕሪ ምናልባት ሓደ ካብቶም ኣገደስቲ ጠመተ ክወሃቦም ዝግብኦም እዮም ዝብሉ ዘለው እሱ ድማ abyss aggressive demand for a sovereign port has angered Somalia and Eritrea ስለዚ እቲ ልኡላዊ ገማግም ባሕሪ ወይ ኣብቲ ባሕሪ ይደልለኹ ዝብሎ ዘሎ ምስ ኤርትራን ኢትዮጵያን ኣቆጥዕዎ ኣሎ ጥራይ ዘይኮነ ናብ ካልእ ፀገም ክፈጥሮ ከሰጋግሮ ከም ዝኽእል ከምኡ ድማ the water war ብጉዳይ ናይ ኒልን ናይ ማይን ድማ ምስ ግብፂ ዝግበር ዘሎ ነውፅእ ድማ ክቕፅል ከም ዝኽእል ምስ ሱዳን ድማ ሱዳን ኮንፍሊክት ኣብቲ ናይ ጉዳይ ናይ ሱዳን ድማ ኣብይ ኣሕመድ ነቲ ዳዕሚ ሰሪዕ ብምሕጋዝ ማዓስከር ምሃብን ኣብ ሎጂስቲክስ ብምሕጋዝን ብኩሉ ምስ ብዙሓት ጎረባብቲ ኣብ ሕማቕ ደረጃ ዘሎ ስለ ዝኾነ እዚ ኩነታት እዚ ብዓብ ደረጃ ክቕፅሎ ዶ ይኸውን ንዝብል ሕቶ ምልክት ሕቶ ኮይኑ ኣሎ ማለት እዩ ስለዚ US ኢንዲፈረንስ ኣሜሪካ ኣብዚ ጉዳይ እዚ ናይ ዝኾነ ይኹን ኢንዲፈረንስ ማለት ዘይትግደስ ዓይነት እያ ኮይና ዘላ ክበሃልካ The Trump administration is reportedly focused on the Middle East እዚ ብዓብዩ ኣተኩሮናቱ ኣብቲ ጉዳይ ናይ ኢራን እዩ ዘሎ ኣፍሪካ is currently a low priority ኣፍሪካ ምናልባት ኣብ ታሕተዋይ ደረጃ ተደይ ኮይኑ ብዙሕ ዘገድሶ ኣይኮነን leaving Abiy with little external pressure or check and balances ስለዚ ንኣቢይ እንታይ ይገብር ከመይ ጋይድ ገለመለ ኣብቲ ላዕሊ ደረጃ ክበፅሕ ከሎ ግደፍ ክብልዎ ክእሉ ገለ እምበር ብቐረባ ዝከታተሎን ዝገንሖን ኩሉ ከም ዘይክእል እዮም ዝነግሩ ዘሎ እዚ እውን ሓደ ዓብ ሚድያ እዩ ዝብሎ ዘሎ ብዓብዩ ግን እትዮም ታሕቲ ዘለዉ ሃገራት ሕጂ ንሳቶም ኣብዚ ክፅሕፉ ከለዉ ኢትዮጵያ ኩሉ ዓቕሚ ዘለዋን የማናን ፀጋማን ሓሪማ ኩሉ ነገር ክትገብር ትኽእልን ክትቀያየር ትኽእልን ገለ ከም ትኽእል ገይሮም እንዲኦም ከቕርቡልካ ዝፍትኑ ዘለዎ that's a joke ኢትዮጵያ ዝበሃል ድሩት ዓቕሚ ዘለዎ እንታይ ክገብር ክእል እንታይ ክገብር ኣይክእልን ካላርስቲ ዝኾነ ግን ዝኾነ ሓያል ከም ዝኾነ ከምስልዎ እዮም ዝፍትኑ ከምኡ ዓይነት ስእሊ ክብዎ እዮም ዝደልዩ ምክንያቱ እቲ ብሉምበርግ ብዙሕ ግዜ ናይ ኢማራት ቀለመለ ገንዘብ እውን ስለ ዘሎ ኣብኡ ንኢትዮጵያ ዝጥዕም ሪፖርታት እዩ ዝግበር መብዛሕትኡ ግዜ ካልእ እውን ኣብቲ ፎሬን ፖሊሲ ዝበሃል ኣርቲክል እውን ወፂኡ ነይሩ ኣብኡ እውን ተራኻ ንኤርትራ ጉዳይ ዝገብር እዩ ትወፅእ መብዛሕትኡ ግዜ ኣብዚ ዓበይቲ ዋላ ንኤርትራ ዘይምልከት ጉዳይ ከሎ ኤርትራ ማእከላይ ቦታ ይወሃባ ሓደ ፅቡቅ እዩ ኤርትራ ኩሉ ግዜ ሽማ ይለዓል ስለ ዘሎ ግን ኤርትራ ገንሸል ናይ ምግባር ተኽእሎ ኣለዎም ግን በዚ ኮይኑ በቲ ኤርትራ ፖፕላር ትኾን ኣላ እቲ ሽም ኣገዳሲ እዩ ከም ዶናልድ ትራምፕ ኢሉ እዩ ብሕማቕ ይኹን ብፅቡቅ ሽምካ
أميديا كمت الله زبل أرد الله دونالد ترامب ينزل تقييم وده قدي وندحرلكم ملهي وتحطام كوين حليف ولو أبوليتيكا دما كلتا جزء بريزنت كون كيلو سلازي شمكاك تكاس مخال وتصبغيو أب ميديا أبزانا عالمنا انتاي زبل أزرار بالو كتفتوه تقول كيتفتوه the worst thing that can happen to a country to a company to an individual is to be ignored دبلو تزغاف خقات مكاز غل أبزح الجن نبر الله زلنا علم نهاجر يغون نكامباني يغون ويون حدا أقداسنا زلو وسب تزغاف خقات مزغل تايو irrelevant كون كله بزخوني يغون من قدي زي رقوح كون كله it means بزخوني يغون من قدي أميدة ديت مستقينك يا مالك كم قلنا سب صراحة اللي كاهي واتكات مرة طلع أميدة تتمسك عصبوك كون خليه but if you قالنا قرك تركبك بعالم تدل attention عالم زي قد سكات غينو أميدة تغلى زي ترقوح مخان تصبوها يكون بوغير كاطر الساس اللي طال سبكو ادفرتايزمنت تخفل كون كامبان ادفرتايزمنت تخفل كو ميديا نخدمت بزعبا خان خزر ربيو attention كتركب كتكلا لك because attention is currency attention مالت جنزبي ادفرتايزمنت بزع مليونات تخفل كو ويونا بحد ناي ارسنال مالي قدمت فلاي اميريتس ويكا قلم لازبل كمصكا كو سبكري كاسله تدلي ስለዚህ እቲ ክትረአ ምኻል ወይ ክትረበልካ ምኻል ጽቡቕ እዩ ኤርትራ ሕጂ በዚ ኩሉ ብዛዕባ ኢትዮጵያ ብልጽግና ገለ ዝገብሮ ዘሎ መዓት ሽማ ኩሉ ግዜ ከምኡ ድማ ናይ ባቤል መንደብ ናይ ኤርትራ ዝብል ብዙሕ ግዜ ዝመጽእ ዘላ ካልኦት ሃገራት ጠቕላላ ማይ ተረቑሓን ከምዚ ናይ ኤርትራ ንኣሽቱ ኮይነን መምስቲ ገዳ ዝነበራ ኣይምተረቑሓትን ነይረን ከምቲ ናይ ኤርትራ ዝደልይዋ ዝነበሩ ድማ ደጋጊመ ናይ ኤርትራ ዝተረሳእት ሃገር ክትከውን እዮም ዝደልይዋ ነይሮም زموتات حجر كتكون تغلالا irrelevant بزخون يكون منجدي زي تركو حجر كتكون يوم زليوانير بات تكون النت أرت كبابينا زجبر زلون أي بابيل من دبلو أتناي كحنا أفريقيا تجن بلو ببزح منجدي تاير ترات بحال picture that تاير ترات بحال بتزلو كبابينا زلو سجمات استلع عليه كل جزء أب سبوت لايت كم تخون الله أبتي ميديا كتالي كم تملس جبرالو وداينا الصومالية تخون قدم إيرترا قال ملقلي يبلون يرام وداينا إثيوبيا كون كله إيرترا قال اللوا وداينا السودان كون كله إيرترا قال اللوا كأي بحر قال بابيل مندب إيرترا زبل فلازم إيرترا نفتو ونسلعيو أب سبوت لايت كل جزء مسمصونا نحنا الفتوى دينا نسأله على رستوينو أبزي بلتسجنا بس جبرو زلو بزوج جزء أب سبوت لايت مسألنا أمريكا دما بزوج تقدس سنة يبلا نجي زانا قرجة بغلطة رياينا هذا أمريكا بزوج تقدس سنة يبلا مالت نخالو دايمردن برني إيرترا تسجم هيكون مخنياتو بمسرة إيرترا تاينا ندلي أمريكا كترسع عنا تغلال لك ابناتها بحماقهم بصبون كيتل على كاخدل كم إيرتراوي أمريكا خد فتوى زدل سبيل أمريكا فقري زمننا سبيل أنا قبل خلي أنا قلت خلو خلي انتاينا قلنا دللنا أمريكا بحماق كتل على النابلان حماق عيننا تابل علينا خطو دقيق بالله this is all إيرتراوي زمننا سيرترا يكون بإيرترا كابتي بحما قبل علينا زطبطو كنوص كنكلال لنا امبر امريكا كفتونا له يلوز من نسب يلا باي ذا واي تقصد لا تفلطوا تقولكم ناي اتحاد ابي ناي فورين بوليسي اكسبرت ناي امريكا زنبر زبلو امريكا كتصلاكا حدا جاي امريكا كتفتوا كاغن طفاتي سلازي انسلت يا بلو امريكا انت فتياتك دكس كغلا غد بالعكا تغلي انت صلياتك كاغن مالت صلايتك نورمال غزي كتنقا تخليها انت فتياتك عب جزا خبع الخاسلت تو انت قبرك على مالتي حتى كتب لك طلع صلايت كانت خوين امريكا كن بعصو خاصيخه نتا انسلت ايتتوانيخه سلازي تزربك ابزيا بخمس منقد كتريوا تخوليهم سلازي بزحاتي بزو كنتات كنريو لنا امريكا ني إيرترا ني قرن افريقيا بزحات تكرت ويالان يبللو كيناتنا ايران ግን نشته قمت امريكا تريغلان بابيل من دبا قدا سنتكم زلو يغبرلو diplomats warned that the relation with Eritrea have deteriorated so sharply that renewed border war is a serious possibility again comes بالكم إيرترا قدن كتمص كتكلالوا سلازي ني إيرترا مبزحتو سب نتاي كبل زغل مسلكم امين ኢትዮጵያ ዝሁሉ ዕቤት ኣለዋ ይበሃል ይጸንሕ ምሽ ኢትዮጵያ ሲ ዓባይ ሃገርያ ከምዝዶ ገለደ ይብሉ ጸንዑ ድማ ኤርትራ ድማ ምስ ኤርትራ ድማ ክትዋጋእ ትኽእል እያ ገለኻ ይብሉ ከመይ ዲቲ ኤርትራ ዝበሃል እቲ ኢትዮጵያ ዝበሃል ብዓብዩ ቁጠባ ኣለዎ ክንድዚ ሚልዮን ህዝቢ ገለ ክትብለፀን ይካሲ ምስ ኤርትራ ክዋጋእ ክእል ክብል ከሎ ከማን እቲ ዘይፈልጥ ማለት ኤርትራ ክበልዕዋ ክእሉ እዮም እንታይ ዝዛረብ ኣለዎ ይብል ጽንኢሉ ድማ كمي جيرو يزغن كل جزء بسيرترا تواقع تغلب ما يبي إيرترا زبال حيالي مالتي كبلي جبرو مالتي زي again إيرترا بحماق بزعق زيات اللي علقد
እትውዳይ ንመለሳታ ቀዳመ ትሕቶ ነቲ ኣብቲ ሚድያ ዝሓተትዋ ድማ ሓንቲ ዝመለሰቶ ክንርኢና በከስ the end of the day እቲ ውግን ወረ ውግን ሓደ ካብቲ ቀንዲ ኣዛራባ ናቱ الأوروميا زوبا أرسي أبا لعلي أمنتن أبات كريستيانن زفتن متكعدي كسا معاز زبل حازن كم زفترة باتراريك أرثوذكساويت بيت كريستيان إثيوبيا بتو أبونا ماتياس تزاريبهم أبا زحلف سنبت سونين أبا كلتا ورلاتات مبرا أرسي بستفت أبا متكعدي 10 سوات كم زموتون حدا بيت كريستيان كم استقاتلن نبرتن من جتات أرثوذكساويت بيت كريستيان نبي بسحبيرهم ليك أب أباس هاجر سبكت اتغبابي زرزر بيت متكعدي زموتو سوات كزرقحو كلو سبسلطان من محدار تكبابي بزعواتي متكعدي هون ጉድኣት ዝኾነ ሓበሬታ ከም ዘይብሎም ንቢቢሲ ገሊጾም ነዚ ስዒቡ ብፁዕ ኣቡነ ማትያስ ኣብ ኣርሲ ኣብ ልዕሊ ኣመንተን ቤተክርስትያንን ዝበፅሕ ዘስካሕክሕ መጥቃዕቲ ልብና ደምዩ ኢሎም ቢቢሲ ነዚ ተፈላለዩ ነበርቲ ኣዘራሪቡሎ ነፃነት ደበሳይ ዝርዝሩ ኣዳልያቶላ ምንጭታት ቢቢሲ ካብ ሃገረ ስብከት ምብራቅ ኣርሲ ከም ዝሓበርዎ እቲ መጥቃዕቲ ሰንበት 24 ጉንቦት 2018 ብቆፃፅራ ግእዝ ከም ዝጀመረን ኣብ ወረዳ ስልጣና ፍሉይ ስሙ ቤቼቶ ኣብ ዝተባህለ ከባቢ ክልተ ሰባት ኣብ ወረዳ ኣሰኮ ድማ 11 ሰባት ከም ዝተቀትሉ ሓቢሮም ኣብቲ መጥቃዕቲ ዝተፈጸመሉ ከባቢ ሓው ከም ዝተቀትለ ንቢቢሲ ዝሓበረ ነባሪ 101 ዓመታት ዘቁፀረ ጠለታ ገብርኤል ቤተክርስትያን ብሓዊ ሙሉእ ብሙሉእ ከም ዝዓነወ ይገልጽ ክቡራት ሰማዕትና እዞም ዘዘራረብናዮም ነበርቲ ብምክንያት ስጋት ድሕነት ድምፆም ተቀይሩ ከም ዘሎን ስሞም ከም ዘይንረቕሖምን እንሕብር ነቶም ኣድማ በተንቲ ኣብኡ ተመዲቦም ካብ ዘለው እቶም 3 ሞይቶም ብ23 ድማ 2 ሞይቶም ማለኻ ሓደ ሞይቱ ሓደ ድማ ቆሲሉ ኣሎ ካብ እስላም እውን ዝተቀትሉ ሽማግለ ኣለው እቶም 3 ኣብ ሓደ ጉድጓድ እዮም እዚኦም ድማ ክሳብ ሕጂ እንታይ ኢሎም ኣሎ ብልጽግና ናይ ብልጽግና ካድረታት ትሪእዎ ኣለኹም እዚ ዝተገበረ ብሸነይ ተፈጺሙ ነቲ ሸነ ድማ ሻዕብያ ዝመወለቶ እዩ ክብሉ ናብ ኤርትራ ከፀግዑ ወይም ዝፍትኑ ዘለው again ከም ክንብዶ ዘለና ብዙሕ ግዜ ነገራቶም ተንኮሎምን ናብ ኤርትራ ምጽጋዕ ኣመሎም ስለ ዝኾነ ዘገርም ኣይኮነን ግን እቶም ናይ ብልጽግና ካድረታት ኩሉ እቲ ረሳሕ ተግባራቶም ሕፍረት የብሎምን ኣብ ውሽጢ ማእከል ኢትዮጵያ ኣትዩ ሻዕብያ ዝገበሮ ቅትለት እዩ ዝብል ዘሎ ሻዕብያ ሰብ ሲቪል ዘቅትል ምክንያት የብሉን ሃሊዎ እውን ኣይፈልጥን እዩ ምዚ ጉዳይ እዚ ግን ንዓና ከተሓሓዙና ፀገም ከም ዘይብሎም ኢና ንርኢ ዘለና እዚ ጉዳይ እዚ ድማ ሓደ ካብቲ ዝዓበየ ቁጥዐ ኣብ ኢትዮጵያ ፈጢሩ ዘሎ ዝዓበየ ቁጥዐ ዝብለኩም ዘሎ እዚ እቲ ሬጂም is going to have a difficult time ሰላም ወገኖቼ እንደምን አላችሁ አርቲስት ቸርነት ነኝ ገጣሚ ቸርነት ዶርሳሊ ቸርነት አሁን ብቅ ያልኩበት ምክንያት የእውነት ከፍቶኝ ነው በዚህ ልክ የሆነ ባለቤት የሌለው ሀገር እስኪመስል ድረስ ምስራቅ አርሲ ምስራቅ አርሲ እንዲህ እየተተነተነ ቦታቸው እየተነገረ ሰው የታረደበትና የተገደለበት ቤቶቻቸው የተቃጠሉበት እየተነገረ መንግስት መንገር ሰራ እንዲህ አዋሳ አሪፍ ሆነች እንዲህ አሪፍ ሆነ ምናምን እንዳላለን በጣም በትልቁ ደግሞ ወገን ሰው ሽማግሌ ካህን እየታረደ ክርስቲያን እየታረደ የሚጣልበት ሀገር ነው ብሓፈሻ ብጣዕሚ እዩ ተቆጢዑ ዝዛረብ ዘሎ ሓደ ስነ ጥበበኛ እዩ ብዙሓት ኣመንቲ ኦርቶዶክስ ኢትዮጵያውያን ፍላይ ድማ ተወለድቲ ኣምሓራ ሓያል ዝኾነ ቁጥዐ እዮም ዝገልፁ ዘለዉ ሓዲ ነማዕብል ኣለና ፅርግያ ሰራሕና ዶ ፓላሱ ሰራሕና ዶ ትብል ግን ህዝቢ የማንን ፀጋምን ይቕተል እቲ መንግስትስ ዓቕሚ ድዩ ዘይብሉ ኮይኑ ጠቕላላ ነፅጠው ከብሎስ ዓቕሚ ድዩ ዘይብሉ ኮይኑ እዚ ኩሉ ካልእ ነገር ገብር ኣለኹ ዝብል ዘሎ መንግስቲ እዚ ነዚ ክገብር ዓቕሚ ድዩ ዘይብሉ ኮይኑ ኖ it's actually different ኢንጂነር ይልቃል ነዚ ጉዳይ እዚ ምስ ምናልባት ወደኋላ ለመመለስ አይደለም የኢትዮጵያ ህዝብ በዚህ ደረጃ ግንዛቤው አለው ወይ ይሄንን ክስተት እንደ ተናጥል ክስተት የማየት አርሲ ላይ የተፈጸመው ነገር መንግስት የጸጥታ መዋቅሩ እዛ ስለማይደርስ የሆኑ የታጠቁ ኃይሎች ገብተው የሚፈጽሙት አድርጎ የሆነ የተነጠለ ክስተት አድርጎ የማየት ይሄ ሆን ተብሎ በወለጋ በአርሲ በአብዛኛው የኦሮሚያ አካባቢዎች የኢትዮጵያ ኦርቶዶክስ ተዋሕዶ ቤተክርስቲያንን ከስሯ ነቅሎ ለማጥፋት ይሄ በሽመልስ አብዲሳ የተነገረ ነው ይህችን ቤተክርስቲያን በክልላችን እናዳክማታለን ብሏል ሰርጀሪ እንሰራለን ያለው አብይ አህመድ ይህን ቃል በቃል የተናገረው ነው ባለ
بحفشة نتا أرثوذكساويت بتكريستيان تارجت جبري أسرار حنا كايدان يجبر كم زلوا زنقر كوينو systematically زفت أم زلوا بر حدا بتناس الرئيس لزلنا يتسجم زي أبزي خمس قوين كبار كله تناس يلو تجبر زي كونه نتا بتكريستيان نمدخام كله كجبر كم زخولون زدما نتزبي أبزي خلو ولا فح زبالز مسل حنسب ولا تي عتق من لشاد دبلو وبعلوتي بلصقنا سبونسرز قبرهم عتقات نسوق قبرن زي اللي بعتقات همسيلو خمس قبرو زقلص حبريتاوني تقومي مابزي زيت زري كادما اتي صلي اب حد حدوم زلو كسع كندي سراور سددم بس ያስፈልገን ሌላው ነገር ሁሉ ቆጥር ነው በቃ መንግስት የሰው ዘበኛ ነው ስለዚህ በሞትም ግድ የለም ሳይ ነው ወደ ላይ ዞር ብሎ ወደ ሌላ ከሚስቱ ጋር ሲጫወታ በይና ይጫወትን ይልሙት ነው ነገር እንደዚህ የሚል ሰው ካለ ወይ ደግ አደረገ ነው መባል ያለበት ሌላ ምን ይባላል ማለት ነው ራስን ከመከላከል ቀጥሎ بحفشة جبل وزلو زين إثيوبيا تجمع أيسول كم زتنات على نجار عين رأيو بcalculations جبر زلو بديزاينز جبر زلو كنتات مخانو مجنزابي اللي نابلي يوم زحت زلو political intent reference to أورومو تشمل سبديسا كمون أبي أحمد كلت يوم نتابع تكرسان كداهموا مدب كم زلو ومن كمدما كم زي surgery كم زي operation متبحت جيروم زدلين نتزايد اليوم كم يجيروم كم زي عليو كانسر وي حد حمام تلك متبحت جيركا كم يجيركا لب كفيتكا نتي حمام توصوي نتي تسقم توصو لك كم خن جبراينا زبولو نعيم زتبر زلو يم زلو force displacement the goal of this attacks is seen as designed to instill terror facing specific communities to flee زدما قال لما تايبلو ازي ارسي زبال كل الاوروميا يو اتم زقتلون تسيون زلون دما امحريو تعلما دما بخمس منقدي رعدن سنباده نتم امحرو تفطرلو نتم كالو تزبط تفطرلو كابت كل الاورومو حاديمم حصيلم نخطفو نكسددو دما تقبرهم تعلما نس مخانو يوم زنغرو زلو زي كسع كندي سراول سدده قيمتا كم زلو كتفلطو تكلو لكم guards duty انتايت بلزلو the government's primary role is to be a watchman تي منغستين سراويتون كل غزي تعذبتيهم كعزبيهم او زلو نتيزبي كلا خلولون كبلوان ينيرو if people are dying the government is either failing its own job or is complicit منغسي تعذبنا حبرتسبن تخلاخلنا حبرتسبن يو سبسق الى زقتال انتلو ات منغست دما انت زي قبرت خوينو كنت غمغامي هاتر كتر تدخل بغلت منغدي هاتر يدخل تحاده منغستي بقعات كم زي بلو نتيجة قاتم زلو دخامنة تتوقبلو عقم خمسة يبلو عقم انترلو خوينو كن زقدده نسيز قبر زلو ويمون بفقادي زقبر زلو سلازا أبي عينيتي خاتمرت يم زلو زلو عقم زي بالكاتو خوينو تعالى عقم هاللي كاتو قبر انت الخدمات حتى تيخا لذي بخلوتيو تسقم يعني أبي مالوتي زقود دايسي so this is very important critique of the public indifference my turn next يلقى Islam's the mindset of those who ignore the atrocities because they aren't the current victims. He warns them أزي تنزلنا رعية تسقيلو نعي ملكتننيو نعي بس حنا ولا زغي زلو زبدما لومي نعخاس لزي قاطع مكاس خاق دايس لزي كونكا توارازل لخاويون أتقدسنا لها سبعنوغو أبرس خامس مسد كن زبخيالكا كل يكوننا بلي يتنقو له تزبي نزيقو دايزي شلليلو كريو كم زي بلو يمزو نقر زلو بمحرنيا تراكي مسلكم على بتي بإنجليش ونزيقو دايزي عبرت أميم زارو بلو زلو A simulation of democracy because the current reality in Ethiopia couldn't be the furthest thing from it. And to understand this, if we just look at the Abiy Ahmed administration's human rights record, it is among the worst worldwide. So as an example, in the Amhara region, which has faced more than 5 years of armed conflict, and over the last 3, with involvement of state forces under Ahmed's Oromo Prosperity Party regime, we've seen daily atrocities. Last month, the Lemkin Institute issued an active genocide alert, calling Ahmed's war on the Amhara people genocidal. And our زون أبتي ميديا غريبو نعبي نبي حق نديو زجرم تي إثيوبيا في لا يتولد أمحرا زبلو وصلوا نزيا قد مترجمي هذا بوليتيكانيا أمحرا نعم من يلقى الزبال نتايلو صحيفني رمسلكم أوروبا حبرتنا تمرجعنا أبي أحمد تقبلنا لنا ويون رينا لنا صبغ مرجعه قالوا يلو صحافة حزب من أوروبا حبرت إثيوبيا صبغ غنا مبرهي بوازلو صبغ غنا ملسي بنالو يلو هذا تابلالو تمرجع كم استعذبوا لذي أتمرجع زعبا تمرجع كزارب مريتو زعبا تاين كزارب أي مرتين يلو زعبا كويناتن ورا كويناتن أجر جرم موتن أبي تبي أزك هذا لكن كزارب أي مرتين لذي نيروبا حبرت أي فلتون يوم كنوا لما ينخلينا يفلت يوم
يريلو جن النار أيو نتقول دايك عن سنتنا سلزي قد سومزلو شلل جابي زمنالو بمبال جليسوا. So that is also another very important أقداسي revelation مزيانة إذا أمليسا كتحازلكم سلزغونكو زيانة راتا بوستوين تي نعمل لك أزبالة مالتيو هترابي لي نقرأكم سنة نزي يوروبيان يونيون هقرات بحدا خوينن ذهبوا مجلسي نوع أتعايزو زبالو أوروبا حبرت دايما دايلو نتي كنا تاتريو نارا يخلو نتو كيناتن ورا كيناتن كجلسو زي ممراتو زي فلتو خوينو زي كونسي النار هي كأمات كم زمرته إيو زخص زلو أوروبا دما مجمريو ما يكونون كومز قبر زلو صبونا قرقن أبقد معين بزحات سقبر زلو قداي سلزخونيو نمالا سابتي كبلت سنة أبي أحمد ببزح مسنعاتات كم زرقاقا زلو حدا قنيا منقسي هلكي تابرس هلكي تنافس مزخيد زلو تزي كايدو من رجع ديمقراسي زي كونه performative يبلوغ اللي من ما simulation لكا كم زي أب لابراتوري تقبرنبر ويون I don't know simulation stock market invest تقبر تخوينكم ألو platforms بفاي جنزب trade كم تقبر زي قبرا كويون حقا زي كونه كم زي ناي لممت كوينات كايدو مشالو ما لممت كوينات حقا كوينات يكون لكا كم من رجع دما نلممت زقبرنبر تقبراوي وتسيت كم تزغل وي وتسيتو أبايتا كرز خلا يكون أنت من رجع زقبر تنبري بلالو ناس أيقونة فيرون أيقونة نيرو نابليز قلت زلو public rejection سزي protests in 50 cities كباب 5 زخونة كتماتات globally uses the slogan no ballots while bullets fly أبي أنصارو تقاومتات نقبرنا ناب كبابي ل5 زخونة كتماتات نعلم آياتنا تتوقع سغلو سبع مرج أي كيدني مجمريع دمست آياتي خاططو كتبل زلاكا زبل ريتو أغريبو في الله بقداينا سبع مسالات هالكيتاتن كنزارف تغينا دما أبا محران روميان كندا يسبي موت هالو أبزي حجت رئيسي هذا جونوسايد كايت كمزو ليزن غرزول اكسبرتس ار سايتين أبا محرا جونوسايد أوي كوينات كايت كمزلو including 370 ناي درونات النفرتين متقعتي تخايدو خمزلو أبيت مرتات أب هوسبيتالات أبيت كريستيان بلالو عمز تما ب case of rape and بشحد قصر هذا كريستيان عمت 5 لوان لعلي 9 مليون زخونو دما هزانا دما كبيت مرتات طويلون كمزلو بتاع من فيزو ودزي أبيكس بزع فيديوهات بإنجليش ناقبري بزع كامبينز قبريو تلازي حركاتهم برقص نبلس قلنا حمام رئيس القوينوهم زليو identity based racist قبل ما بمبوكالات كان رايوز قبر عمت مالتي ويون ما أسرتتات ما بزسف ملك أبت حقري الرقم زلو زعبي دما جين أبزون دقيمو risk of the regional war زعباك هي بحري لدما نابت كالو تقرات عبي شجر كبر كم زغلن نتا تبهل تنهت نزج توهيب وزلو ماندي تتقيم دما كوينات كفتر كم زغل كهي بحري نهاجر أورب حيو حزبي إثيوبيا دما بعبلا لدمس زمرت أني نهاجر أورب حكة تكبر نحسب كمال سلم ويوم بحر كم تعلم سلو زغني نتسقم تكوز دي نابله نعوك تقام اللي خليه حجي دما نزك نتاتي بلو مسير ترازلو وتري لعلك كم زلو صرت زيهم تقصو وندات سيرترا حدش كوينات كقاتم كم زغل يوم زنو كرزلو بيفوت so تقرأي دما قداينا تكوينات كتكون كم تخلي يوم زنو كرزلو lack of accountability critics argue that the regime was never held accountable أبتقرأي نزقو برون اتبلت قلنا كساب هجي كم زي تحتاتي كأسيلهم دما proxies قالوت ناي دقا حيلتات دما US influence UAE influence أبي أحمد ناي إمارات لوخ كوينو نتكبابي زبز زلو أكال كم زغني أب السودان بلو أكال بلو بزح بتات إيدو ناتوي نتكبابي بس بيس زلو حيلي ونابليهم تزارب زلو نبي حكي كبد بالك كنتاتنا نرزلنا and this is going to be a very interesting mission. There is a marginalized group that is under imminent threat of once again being a war ground, while two actors in Ethiopia and Eritrea continue to march on their war expeditions. And at the same time, I think in my understanding, the very reason why the Ethiopian government as well as the Eritrean regime continues to be emboldened and seems to see war and only war the way to achieving their political goal is because they haven't been. زعون كم تري وادر لهم نيتوبيا نيرتران بحده جي زمرجع نيتوبيا يوجن again كل جزء نيرترا حويسكا مزراب فاشن سلزخونه أقداس سلزخونه نتي أمام سلزخونه نيرتران تدي حويسكا تنجر مقارات سلزه هلو
ኢና ንርኢ ዘለና ካብኡ ከይወፃና ክልተ ሪፖርትስ ክበክሜ ጉዳይ ናይ ሱዳን ጉዳይ ናይ ሶማልያ ኣብ ሶማልያ ሃገረ ሶማልያ ኣብ ከቢድ ሓደጋ ወዲቓ ከም ዘላ ምናልባት ሕልፍ ክብል ጠቂሰ ነይረ ኣብዚ ትሪእዎ ከም ዘለኹም ሓሰን ሼክ ናይ መንግስታዊ ስልጣኑ ንሓደ ዓመት ኣናዊሕዎ ኣብ ዘለወሉ ግዜ ከቢድ ዝኾነ ፈተና ገጢምዎ ከም ዘሎን ብዙሓት ከም ዝብሉ ዘለዉ ድማ ብካልኦት ብኢማራትን ብገለን ዝተመወሉ ብረት ዝሓዙ ዕጡቃት ነቲ ከተማ መቃዲሾ በፅቢፆሞ ከም ዘለዉ ብኡ መንፅር ድማ ፀጥታ ናይቲ ሃገር ጥራይ ዘይኮነስ ዋላ ናይታ ርእሲ ከተማ ኣብ ከቢድ ዝኾነ ሓደጋ ወዲቑ ከም ዘሎ ኣገለ ድማ ከም ትሪእዎ ዘለኹም ህዝቢ እውን ካብቲ ዓዲ ካብ መነባብሩ ክስደድ ጀሚሩ ከም ዘሎ እዮም ዝነግሩ ዘለዉ ስለዚ it's a very very sad situation ኣብዚ እውን ከሪአኩም ክእል እየ District fled in panic as gunfire broke out on Wednesday near the house of former Somalia said he was Ahmed announced that his term had been extended for another year after it was due So ጉዳይ ናይ ሶማልያ ንባዕሉ ነፍሱ ዝኻለ ካልእ ፀገም ይፈጢሩ ዘሎ and እቲ ሃገር ናብ ክብድ ዝበለ ሽግር እናሰገረ ትኸይድ ከም ዘላ እቲ ኢንሴኪሪቲ ናይታ ሃገር ድማ ክብድ ዝበለ መድረኽ በፂሑ ከም ዘሎ ኢና ንርኢ ዘለና so the fighting erupted ahead of a planned anti-government protests over Somali's President Hassan Sheikh Mohammed's decision to remain in office after the opposition said his constitutional term expired in mid-May. كاف مفارق ناي ورحامش تبيلو مانديت ناتو ويبناي سلطان ادمي توجيلو سلازي كنا وحي قبعان بزبل زقبر زولو مفتات درو تي حقر اب كبت زبالي ناي وطر درجة اتيو كم زولو يزنكر زولو again انتايب لكم سنة this is مرقم دي مرقا كم دليتكم كتري واتخولي غنبت تتمليسنا بحانت شارتينا نمتزلنا ازيك ارنا افريكا زبهال بجاكا شقرن تقامن ኤርትራ ኣከመይ ዝበለ ሓደገኛ ኩነታት ኣላ ጉዳይ ናይ ሱዳን ክብድ ዝበለ ሓደጋ ኣብ ዘለወሉ ግዜ ናልካ ሶማልያ ድማ ናብቲ ናይ ቀደም ሕማማት ትመለስ ኣላ እቲ ፓይረትስ ዝበሃሉ ናይ ሸፋቱ ናይ ገማግም ባሕሪ ስርሖም ጀሚሮም ኣሎ በሃል ኣሎ ኣሜሪካ ኣፍሪካ እታ ቀንዲ ናይ ግሎባል ቴሮሪዝም ሰንተር እሳያ ስለዚ ኣብኡ ድማ ንኣተኩሮና ዝለዓለ ክዓቢ ኣለዎ ኣልቃዒዳ ይኹኑ ኣይሲስ መራሕትናቶም ኣፍሪቃውያንን ኣብ ኣፍሪቃን እዮም ዘለዉ ስለዚ ንረብሓናትና ኣፍሪካ ኣገዳሲት ስለ ዝኾነት ብፀጋታታ ብጂኦግራፊካዊ ስትራቴጂካዊ ኣገዳስነታ ብዝሕዝባ ስለዚ ኣብ ኣፍሪካ ዘለና ረብሓ ኣካል ናይቲ ናሽናል ሴኪሪቲ ስለ ዝኾነ ብግምጣሉ ድማ ግብረ ሽበራ የስፋሕፋሕ ኣሎ ዝብል ምክንያት ተጠቂማ ኣብዚ ዞባ እዚ ብዙሕ ኣብዚ ቀርን ኣፍሪካ ከምኡውን ኣብ ኣፍሪካ ብዙሕ ነገር ክትገብር ከም ትኽእል ተገሊጹ ኣሎ በዚ ንሪኦ ዘለና መንገዲ ኣፍሪካ ሓደ ስፔሻል ሓላፊ መሪፆም ኣለዉ ኣሜሪካ ነቲ ኣፍሪካን ኣፌርስ ክመርሖም ዝኽእል እዩ ዝበልዎ ወታደራዊ ባክግራውንድ ዘለዎ መን እዮም ዝብልዎ መሲልክም ፍራንክ ጋርሽያ ዝብልዎ እዩ ቀዳዊ ናይ ግበሮ ኢሉ ሓደ ኤርትራውን ፖስት ገይርዎ ነይሩ ከም ትሪእዎ ዘለኹም the Bureau of African Affairs is pleased to welcome Frank Garcia as our new Assistant Secretary ናይ Assistant Secretary ናይ ኣፍሪካ እዚ ፍራንክ ጋርሲያ ዝበሃል ተመሪፁ ኣሎ to bring his deep expertise on Africa and looks forward to advancing the Trump administration's commercial diplomacy objectives and mutually beneficial partnerships. ስለዚ ሓደ ኣገዳሲ ሰብ ስልጣን ተዋሂቡ ኣሎ ንማንዴት ናይ ኣፍሪካ ድማ ተረኪቡ ኣሎ ማለት እዩ እዚ ሰብ እዚ ንጉዳይ ናይ ኣፍሪካ ዝያዳ ተሓታቲ ክኸውን ገለ ብዛዕባኡ መፅናዕቲ ኣካይደ ነይረ ወታደራዊ ባክግራውንድ ዘለዎ እቲ ሰብ ወታደር ዝነበረ እዩ ናይ ስለያ ዝነበረ እዩ ስለዚ ኣብ ኣፍሪካ ድማ ብፍላይ ማእከላይ ኣፍሪካ ናብ ካልእን ብዙሕ ተመክሮ ዝነበሮ እዩ ዝበሃል ኣብቲ ፖለቲካል ስፔስ ዕብይ ዝበለ ተመክሮ ዝነበሮ እዩ ኤኒዌይ እዚ ኣብዚ ጉዳይ ምስ ኤርትራ ዘሎ ኣገዳሲ ተራ ክህልዎ እዩ ያ we are going to watch ምክትታል ዘድልዮ ይኸውን እቶም ኣብ ፓብሊክ ዲፕሎማሲ ዘለኹም ድማ I am very very sure ዝፈልጥዎ ኣርእስቲ እዩ ምክትታል ዘድልዮ ኣርእስቲ ክኸውን ካልእ ናይ ቀርኒ ኣፍሪካ እቲ ጉዳይ ናይ ሱዳንን ጉዳይ ናይ ሱዳን እውን ነፍሱ ዝኻለ ኣዛረባ ኣርእስትን እናተቀያየረ ዝኸይድ ዘሎ ኩነታትን ስለ ዝኾነ እዚ እውን ምስ ኣተሓሒዝና ክንሪኦ Talks with Erdogan in Ankara. Sudan's Sovereign Council Chairman and Armed Forces Commander Abdel Fattah al-Burhan has held talks with Turkish President Recep Tayyip Erdogan in Ankara. According to Sudan Tribune, Burhan arrived in Turkey on Tuesday for an unannounced visit that had not been publicly disclosed in advance by Sudanese state media. كم تريوا زلهم ጉዳይ ናይ ሶማልያ መራሕን ፍሽፍሽ ኣትይዎ ኣሎ ክብለኩም ከለኹ
ሶማሊያ ነቲ ፈደራል መንግስቲ ቀንዲ ደጋፍናቱን ምስ ዝሰርሕ ዘሎን እዩ ስለዚ ሕንፍሽፍሽ እንታትይዎ መንኢት ክህልዎ ይኽእል እንድሕር ኢልኩም እስራኤል ኣብ ሶማሊላንድ ኣትያላ እስራኤል ድማ ደጋጊማ ተነፅሮ ነገር እንተሎ ንቱርክ ዝበሃል ከም ቀደም ኢራን ሕጂ ቱርክያ ክትከውን መወዳድርትና ኢሎም ስለ ዘሎ ቱርክ ኣብ ዘላቶ ሕንፍሽፍሽ ክገብሩ ክፍትን እዮም ጉዳይ ናይ ሶማሊያ ድማ መርኣያ ናይቲ ዝግበር ዘሎ ኩነታት እዩ ሕጂ እውን እንተኾነ ቱርኪ ናብ ሱዳን ሞር ምትእትታው ትገብር ኣላ ብግምጣሉ ንዳዕመ ሰሪዕ ብመንገዲ ኢትዮጵያ ብመንገዲ ኢማራት እስራኤል ተሓዋዊሶም ኣብ ጉዳይ ናይ ሱዳን እውን ቀሊል ዘይኮነ ብድሆ ክኸውን ከም ዝኽእል ንምግማቱ ከቢድ ኣይመስለንን ቱርክ ግን ኣብ ኢትዮጵያ እውን ዓብ ፅልዋ ዘለዎ ሃገር እዩ ሶ ወልሲ እንታይ ዓይነት ተራ ክፃወት ይኽእል ኣብዚ ጉዳይ እዚ ኣብ ሶማልያ ኣብዚ ቀርኒ ኣፍሪካ ብጀካ ብኤርትራ እቲ ቱርክ ዝበሃል ዓብ ተራ እዩ ዘሎ ዓብ ፅልዋ ኣለዎ ኣብ ኢትዮጵያ ዓብ ኢንቨስተር እዩ ኣብቲ ፕራይቬት ሴክተር ብዙሕ ገንዘብ ኢንቨስት ዝገብር እዩ ድሮናት ዝሸጠሉ ንዓብስ እዩ ኣብ ሱዳን ትሪእዎ ኣለኹም ምስ ብርሃን ኣብ ሶማልያ ድማ ምስ ፈደራል መንግስቲ ኤርትራ ምስ ቱርኪ ዝምድና ክትገብር ብዙሕ ኢልና ነርና ኣገዳሲ እዩ ንብል ነርና ግን ኤርትራ ብፍላይ እቲ ኣብ ኤርትራ ዘሎ መርሕነት ክሳዕ ክንደይ ርቀት ከም ዘሎ በዚኻ ትፈልጥ ንእስራኤል ቀጥታዊ ፀገም ክፈጥረሎም ዝኽእል ስጉምታ ይወስዱን እዮም ቨሪ ኢንቴሊጀንት ቱርኪ ዝበሃል ኣገዳሲ እዩ ግን ናይ ቱርኪ ሓገዝ ክትረክብ ትኽእል ካልእ ሓደጋ ክትፈጥር ትኽእል ኢኻ ስለዚ ምስ ቱርኪ ፅቡቅ ዝምድና ከም ዘለና ኤምባሲ ናቶም ኣብ ኤርትራ ብዙሕ ገለ ካብቶም ብዙሕ ምንቅስቃሳት ዝገብሩ እዩ ግን ቀጥታ ከምዚ ጥቡቅ ዝኾነ ምንቅስቃሳት ግን ኣይረኣዩን እዮም ብሕጂ ይግበሩ ክደኾኑ ኣይግበሩን ንግዜ ክንገጥፎ ኢና ብሓፈሻ ግን ኩሉ እዚ ንሪኦ ዘለና ከባቢና ክሳዕ ክንደይ ተሃዋስን ብዙሕ ዝቀያየርን ዝለዋወጥን ነገራት ከም ዘለዎ ንምግንዛብ ዝኣክል እየ ዝገብረልኩም ዘለኹ ንቐፅል ናብቲ ናይ ትግራይን ኤርትራ ድማ ንስገር ፅምዶ ምጅማሩን ኣብይ ኣሕመድ ናብ ሕክምና መጉያዩን እዩ እዚዩ ወታደራዊ ፅምዶ ዝተወሰና ስእልታት ዝተወሰና ፎቶታት ካብ ምርኣይ ወፃኢ ካሊእ ብዙሕ ከምዚ ተጀሚሩ እዩ ዘብል ዝረኣናዮ ወይ ዝተገለፀ ነገር የለን ነገር ግን ኣብ ዝተወሰነ ከባቢ ዝኾነ ስእሊ ዝኾነ ቪድዮ ወፂ ኣሎ እቲ ስእሊ እቲ ቪድዮ ሰራዊት ትግራይን ሰራዊት ኤርትራን ብሓደ ዝተረኸብሉ እዩ ሰላም እንዳተዋሃሃሉ ገለ ተርእያ ሰላም ፈጢርና ስለ ዝኾና ኤርትራን ትግራይን ዝዋጋእሉ ምክንያት የብለንን እሱ ጥራሕ እንተይኮነ ናይቲ ሓደ ፀላኢ ሓቢረን ክከላኸላ ናይቲ ሓደ ፀላኢ እውን ከምኡ ፀላኢን ኣጋጣሚ ኮይኑ ከዓ ንክልቲኡ ህዝቢ ከጥፍእ ዝደሊ ሓደ ስለ ዝኾነ ነዚ ንምምላስ ሓቢረን ክሰርሓ ኣብ ዝወሰናሉ እዋን ኢና ንርከብ ኣብዚ ኮይና ሰራዊት ትግራይን ሰራዊት ኤርትራን ሓቢሩ ምስርሑ ንምንታይ ይገርሞ ቅድሚ ሕዚ እውን ከምኡ ዓይነት ኣብ ፀበባ ክኾን ከሎ ዲፕሬሽን ዲ ዘለዎ ብለድ ፕሬሸር ዲ ዘለዎ ካሊእ ዲ ዘለዎ ይፈልጥን ግን ከምዚ ዓይነት ኩነታት ክፍጠር ከሎ ናብ ሕክምና እዩ ዝገይ ስለዚ እዚአተን ዘን ኣብ ሰሙን እዚ ክሰታ ዘለዋ ናብ ሕክምና ምስቲ ናይ ውዕሊ ፕሪቶሪያ ተኣሳሲሩ ኦሉሴጉን ኦባሳንጆ ካብቶም ነቲ ኦባሳንጆ ስለዚ ምስቲ ናይ ሕዚ ዝተዋሃቦ ፍሉይ ልኡኽ ምግባሮም እንታይ ዝግቦ ጉዳይ ይህለዎ እዚ ሓሳብ ዝፈ ኣምባሳደር ተዝገርመካ ታዓንቶ ዝበልኩ ሕዚ እውን ይድገም እዩ ዘሎ ማለት ኦባሳንጆ ክሕብረት ኣሎ ብኣፍሪካ ሕብረት ናብ ድርድር ክንኣቱ ኢና 10 ከምዚ ዝኾነ ናይ ኣፍሪካ መራሕቲ ዝወስድዎ ተበግሶም ካብ ዝኸውን ንሕና እናኣምኖ ሰብ እንተሪልካ ኣምፂ ኢሉ ተደራሪቦም ምስ ፋኪ ዝገበርዎ እዮም ኢለካ ነይረ ሕዚ ከዓ ትግራይ ኣብ ዝዕዝነቶ ኩነታት ኮይና እኒኣ ኩነታት ትግራይን ካሊእ ከባብን ኩነታት ኣምሓራ ብጦርነት ይሕመስ ኣሎ ምስ ኤርትራ ዝኒሄ ምፍናን እዚ ኩሉ ሓዊሶም ኦባሳንጆ ዝመፅእ ዘሎ ሆርን ኦፍ ኣፍሪካ ዝበሃል ዓብዪ ቀምሽዳ ይክደንዎ እምበር ቅድሚ ሕዚ እውን ንትግራይ እዩ ዝገርመካስ ካብ ሆርን ኦፍ ኣፍሪካ ኣዕርዩ ክንቀሳቀሰሉ ዝኽእል መንግስቲ እውን ስለዝኾነ ጎረቤትና ሱዳን ኣብ ናይ ሕድሕድ ጦርነት ጥፈ ኣሎ ኣይመስለንን ናብኡታት ዘብል ስለዚ ተሓደን ሕዚ እውን ንዓና ብዝምልከት እዩ ሓውን ምጥፋእ እዩ ዝኾነ ነገር ይመፅእ ኣሎ ብዝኾነ ናይ ትግራይ ንሰመፀን ኢና ሕጂ ሓንቲ ናብ ኤርትራ ከስክረኩም ክፍትን እየ ብዛዕባ ኤርትራ ሓንቲ ፅብቕቲ ዜና ዶክተር ፍቅሪ የሱስ ፖስት ገይርዋ ነይሩ ካልኦት እውን ሸር ዝገብርዋ ዘለው እያ እንታይ እያሳ ድማ ኤርትራ glad to see Senegal, Guinea-Bissau, Zimbabwe, Botswana, and Eritrea among
ብዩኤንዲፒ ሰፖርትድ ክኾኑ ዝኽእሉ ሓደ ፕሮጀክት ክገብርዮም ኤርትራ ድማ ሓንቲ ካብተን ክሕገዛ ትበሃላ ዘለዋ ሃገራት እያ ብምንታይ እያ ክትሕገዝ ኣብዚ ናይ ዓውዲ ናይ ኢንቫይሮንመንት ዝበሃል ከባቢያዊ ከባቢ ንምሕላው ማለት እዩ ሱፐር ኒውስ ሓደ እዚ GFE ዝበሃል ግሎባል ኢንቫይሮንመንት ፋሲሊቲ ዝበሃል 77.6 ሚሊዮን ፓኬጅ ኣውፅዩሎ ኤርትራ ድማ ሓንቲ ካብኣተን ካብዚ ሓገዝ እዚ ክረኽባ ዝበሃላ ዘለዋ እየን እዚ ከዓ ንኤርትራ ኣዝዩ ኣገዳሲ ሓገዝ እዩ ክኸውን ምክንያቱ ካብዚ ሓገዝ ረኺባ ኤርትራ ኣብ ኣከባቢያዊ ብፍላይ እቲ UNDP ዝበሃል ኣብ ኤርትራ ብዝገብሮ ዘሎ ንኣሽቱ ዲጋታት ይኹን ነቶም ሓረስቶት ሂወቶም ንኽመርሑ ኣግራብ ንኽትከል ሓፅብታት ገይሮም ሓረስቶት ነብሶም ዝኽእልሉ መንገድታት ኣብ ብዙሕ እዮም ዝሕግዙ ዘሎ እቲ UNDP ዝበሃል ሓደ ከም ትሪእዎ ዘለኹም ኤርትራ ድማ ኣብዚ ጉዳይ እዚ እውን ተመሪፃ ኣላ ንኽትረክብ ኤርትራ ብዙሕ ቅድሚት ትመፅእ ኣላ ናይ ብሓቂ ድማ ኢኻ ትሕጎስ ተስፋ ዝህብ ነገር እዩ ቢካዝ at the end of the day ኤርትራ ገለ ካብቶም ኣዝያ ዝተጎድአት ሃገር ስለ ዝኾነት ካብዚ ፓኬጅስ ከምዚኣቶም ሓገዝ ክትረክብ ከላ ነቲ ገንዘብ ድማ ኣብ ባይታ ናይ ምትግባር ብፅቡቕ ናይ ምጥቃም ዓቕሚ ስለ ዘሎ ንኤርትራ ብጣዕሚ ክጠቕማ ዝኽእል እዩ ኪ ፕሮጀክትስ ገለ ካብቲ ኣብ ኤርትራ ሪስቶሪንግ ዲግሬድድ ላንድ ዝተበላሸወ መሬት ዛላታት ምግባር ክኸውን ይኽእል ዝተፈላለየ ምዕቃብ ሓመድን ከባብን ክኸውን ይኽእል ኣቦታት ኣብ ኤርትራ ዝያዳ ኣተኲሮም ክሰርሑ ከም ዝኽእሉን ስለዚ ብፍላይ እቲ ዛላታት ምስራሕ ነቲ ኣብ ገጠራ ዘሎ ህዝቢ ዕዮ እውን ስለ ዝኾነ ኣብኡ ደገፍ ክረኽቡ ምኻሎም እቶም ናይ UN ኤጀንሲስ ናይ ኤርትራ ድማ ከም በዓል ናህላ ቫልጂ ተሓጒሰን ናይ ብሓቂ ፅቡቕ ዝኾነ እናበሉ ተቐቢሎም ኣለው እንኳዕ ገበረላ ኤርትራ እንኳዕ ፈጠረላ ኤርትራ ክንብል ንደሊ ሓንቲ ካልእቲ ኤርትራ ኣብ ብዙሕ ነገር ንቕድሚት ትመፅእ ከም ዘላ ዘርኢ እውን ኣሎ ኣብዚ ሕጂ ዝግበር ዘሎ ብሕጂ ዝግበር መበል 81 ሓፈሻዊ ኣኼባ ናይ ሕቡራት መንግስታት ኤርትራ ገለ ካብተን አንገቲ ሃገራት ኮይና ተመሪፃ ኣላ ስለዚ it's an honor to Eritrea has been elected to serve as one of the vice presidents of the UN General Assembly's 81st session እዚ እውን እንተኾነ ኤርትራ ኣብቲ ምስንዳእ ናይዚ መበል 81 ናይ ሕቡራት ሃገራት ጉባኤ ንምስንዳእ ተመሪፃ ከም ዘላ እዚ እውን ብዘይካል ዓለም ኤርትራ ኣብ UN ዘለዋ ኣበርክቶ ተቐባልነት እናዓበየ ይመፅእ ከም ዘሎን ዋላ እኳ ኤርትራ ፅቡቅ ዝኾነ ስእሊ ትረክብ ተላ ስራሕ ናይታ ኣምባሳደር ናይ ኤርትራ ናይ ወይዘሮ ሶፊያ ተስፋማርያም ኣቃሊልካ ክርአ ዝኽእል ኣይኮነን ብፍላይ ኣብዚ UN ኤርትራ ብዙሕ ፅቡቅ ትረክብ ኣላ ዋላ እቲ ብመንገዲ UN ዝመፅእ ዘሎ እዚ ናይ UN ኤጀንሲስ UNDP ገለ ኣምባሳደር ሶፊያ ተስፋማርያም ኣብቲ ቦርድ ናይ ዩኒሴፍ ዘለያ ስለዚ ኣብቲ ናይ ልምዓታዊ ኤጀንሲስ ትካላት ናይ UN ኣምባሳደር ሶፊያ ተስፋማርያም ቀሊል ዘይኮነ ስራሕ ትሰርሕ ከም ዘላ ብድሕሪ መጋረጃ ክንግምት ንኽእል ኢና ሱቕ ኢሎም ኣይኮነን እዚ ነገራት ዝመፅእ ዘሎ ስለዚ ብቁዕ ስራሕ ይስራሕ ከም ዘሎን ኣብ ናይ UN ደረጃ ኤርትራ ፅቡቅ ዝኾነ ቦታ ሒዛ ኣላ ስለምንታይ ግን ኣገዳሲ እዚ UN ኣዝዩ ወሳኒ እዩ ንኤርትራ ንልውላውነትና እቲ ብልፅግና ደጎለዶ ዝገብሮ ዘሎ ኣብ UN ፅቡቅ ቦታ ስለ ዘለና ወይ ፅቡቅ ዝኾነ ኣተሓሓዘ ተታሒዙ ስለ ዘሎ ብዓይኒ ሕጊ ከምዚ ንዓለም ጠማዚዞም ዝገብርዎ ዝነበሩ ንዑ ክትምክት ትኽእል ኢኻ ብሓይሊ ግን ኤርትራ ነብሳ ትኽእል ሃገር ስለ ዝኾነት ፅቡቅ ዝኾነ ኣተሓሓዛ እየ ዝብሎ ኣነ መመላእታ ናቱ የርእየና ኣብ ፅቡቅ ፍረናቱ ድማ የርእየና ክንብል ንኽእል ነቶም ኩሎም ለይትን መዓልትን ዝደኽሙ ዘለዉ ድማ ፃማኹም የርእኹም ክንብሎም ንደሊ ቀፂለ ሓንቲ ፅብቕቲ ቪድዮ ክበኩም እየ ኣስተውዒልኩም ስምዕዋ እዚኣ Italy and the Mate Plan. How Eritrea can unlock export financing opportunities. Italy-Eritrea partnership. For decades, Eritrea and Italy maintained a relationship built on history, memory, and unfinished economic potential. But the July 2025 comprehensive plan of action between Asmara and Rome may represent something far more important. The beginning of Eritrea's re-entry into structured European economic engagement. Italy is no longer approaching Africa only through aid. Under Prime Minister Giorgia Meloni, Rome introduced the Mate Plan, a strategy designed to create economic partnerships centered on energy, logistics, agriculture, migration management, and industrial cooperation. እዚ ናይ ኤርትራን ጥልያንን እባ ሓደ ካብቲ ፅቡቕቲ ዝኾነ ኣናሊሲስ ገይሩሎ ኤርትራ ኢንሳይት ዝበሃል ቻነል ናይ ኤርትራውያን እንታይ ኢሉ ኣሎ ኤርትራን ጥልያንን ብፍላይ እቲ እገዳ እንተተላዒሉ ዝበለፀ ባይታ ብሓደ ክሰርሕሉ ዝኽእሉ እዮም ምክንያቱ ጥልያን ንኤርትራ ድጎማ ደይኮነ እቲ ሞቴዮ ፕላን ብምባል ዘውፅኦቶ ምስ ሃገራት ኣፍሪካ ብማዕርነት ሽርክነት ክትገብር ከም ትደሊ ዘላን ዝያዳ ኣብ ትሕቲ ቅርፂ ኣብ ምምካት ናይ
زي حقا وسدت تطعون مبال تتقرص إن مهنات كم دما معدنات نمركب إنك حق زوم زغل نإنرجي حق زوم زغل نسكيورتي حق زوم زغل بروجكتات نمقبار بلان أو تيات سرح نيرا من البات مسير ترى ما صبوز وخنا تبقى صوتات سلزنا بري حركة كابتي كده فعلوا زلوا أرس انتلو نابلة صبوز خنا مجلس هيبنيرو قال كابتي نساتهم سرحوا زلوا مارتايم لوجيستيكس أرنا أفريقيا بابيل مندب عزيزة قد سون قدايو أبو مسير ترى سرحوا خليهم أب عودي مكفاف عسى building a processing refrigeration and packaging ወደ ባሰ ከይዶም ዝያዳ ኣብ ሎጂስቲክስ መንገዲ ባቡር ኣካልን ብሓደ ክሰርሑ ጽቡቕ ተበግሶታት ተገይሩ ነይሩ ስለዚ ኣይ ሆፕ እዚ ጉዳይ እዚ ናብ ትግባረ ገጹ ሰጊሩ ክንሪዮ ኣድቫንስድ ኣግሪካልቸር ጥልያን ኣብ ሕርሻ እዚኦም ንፍዓት እዮም ኣብ ሕርሻውን ክሕግዙ ክእሉ እዮም ብዙሕ ተዛሪብና ኢና ኣገይን ብዙሕ ሕጂ ምስ ኣሜሪካ በፂሕና ዘለና ዳግማይ ናብቲ ስራሕ ክምለስን ጽቡቕ ነገር ክረኣየሉ ዝኽእል እዩ ሪኒዌብል ኤነርጂ ተተካእ ፀዓት ከምኡውን ዕደና ኣብዚኣቶም እውን ምሳና ክሰርሑ ክእሉ እዮም ብፍላይ ግብፂ ስዑድያ ጥልያን ገለ ካብተን ብቐረባ ኤርትራ ከተብለን ትኽእል እያ ንግብፂ እኳ ከም ንሪኦ ዘለና ነዚ ጥልያን እባ ከም ንሪኦ ዘለና ብልፅግና ንበይኑ ክምሕቶ ዝደለየ ዝመስል ዘሎ ምክንያቱ ናይቲ ማቴዮ ፕላን ሰሚት ናቶም ምስ ኣፍሪካ ኣብ ኣዲስ ኣበባ ገይሮም መስሎ ዝነበሩ ንሱ እውን ሓደ መርኣያ ናይቲ ሞር ናብ ኢትዮጵያ እናተፀጋዕካ ምኻድ ዝርአ ዘሎ ጉዳይ ክንርኢ ንኽእል ኢና እዚ ማለት ግን ጥልያን ዝኣክል ንኢትዮጵያ መሪፁ ንኤርትራ ከጓኒ ንኽእል እዩ ዝብል እምነት የብለይን ብፍላይ ስትራቴጂካዊ ኣገዳስነት ናይ ኤርትራ ኣብ ግምት ኢኻ ሕጂ ድማ ምስ ኣሜሪካ ትኸዶ ዘላ ዝምድና ኣብ ግምት ኢኻ ምስ ታሪኻዊ ምትስሳር ዘለና ስትራቴጂካዊ ቦታ ዘለና ማዕድናት ዘለና ብፍላይ ድማ ናይ ድኩዑ ፀገም ኣብ ዓለም ኣጋጢሙላ ኣብ ዘሎ ኤርትራ ድማ ሰፊሕ ዝኾነ ፀጋ ናይቲ ኣብ ኮላሊ ፖታሽ ዘለና ናይ ፖታሽ ማዕድን ዘለና ኣብ ቀረባ ምስ ምዃኑ እሱ እውን ኤሮፓ ኣብዚ ከባቢ ፋይናንሲንግ ብምምፃእ ሓደ መሶብ ጆርናል ዝብል ናይ ኤርትራ መፅሄት እውን ፅቡቅ ዝኾነ ኣርቲክል ብዛዕባኡ ፅሒፉ ከም ዘሎ እዩ ዝንገር ስለዚ ሓደ ካብቲ ዝያዳ ክንደፍኣሉ ዘለና ክድፍኣሉ ዘለዎን ፓብሊክ ዲፕሎማሲ ናይ ኤርትራውያን ኣብ ጥልያን ዘለኹም ሓደራኹም እዚያ ጉዳይ እዚኣ ኣይትደቅሱላ ክብል የደሊ ምክንያቱ ሓደ ካብቲ ኣግሬሲቭሊ ክስራሓሉን ምንቅስቃሳት ክግበረሉን ውፅኢት ክንሪአሉን ንደልዮ ናይ ኣርእስቲ እንተሎ እንተኮይኑ እዚ ምስ ጥልያን ዝነበረ ቅድሚ ኩሉ ፅቡቕ ተበግሶታት ተገይሩ ሓያለ ስጉምትታት ዝተገበረሉ ቅድሚ ናይ ጥልያን ይኹን ናይ ስዑድያ ናይ ግብፂ ነይሩ ስለዚ ናይ ጥልያን እዩ ነይሩ ናይ ሆፕ ምዚ ሕጂ ናይ ኤርትራ ኩነታት ዝቀያየሮ ዘሎ ሓደ ሩይ ዝኾነ ነገር ክንርኢ ምክንያቱ ንኤሮጳ ዘለና ኤርትራውያን እውን ከፋቲ በሪ ክኾነና ስለ ዝኽእል ብፍላይ ጥልያን ክሰርሕ ተጀሚራ ነቲ ባንኪንግ ሲስተም ምስ ኣብ ምኽፋት እውን ዓብ ተራ ክፃወት ስለ ትኽእል እዚ ሓደ ካብቲ ተራ ዲያስፖራ ኣብ ኤርትራ ንኢንቨስት ንምግባር እውን ዓብ ግደ ክፃወት ዝኽእል እዩ ብዝኾነ እዚኣ ኣርእስቲ እዚኣ ደጊማ ኣብ ስፖትላይት መፅያ ገለ ነገር ክንሪአላ ተስፋ ይገብር ኣብ ዝቐረባ ግዜ እናበልኩ ናይ መወዳእታ በቲ ደስ ዝብለና ኣርእስቲ ጌርና ክንውድእ እሱ ድማ እታ ሓድሽ ታሪክ ትፀሓፈላ ዘሎ ሃገራዊት ጋንታና ኣብ መጻረይ ግጥማት ዋንጫ ኣፍሪቃ 2027 ናብ 4ይ ምድብ ምስ ሃገራውያን ጋንታታት ደቡብ ኣፍሪቃ ጊንን ኬንያን ተደላዲላ ዘላ ሃገራዊት ጋንታ ኤርትራ ሊጋት ኤሮጳ 2025-26 ድሕሪ ምዝዛሙ ንኩሎም ተፃወታት ጠርኒፋ ናብ ኣስመራ ልምምድ ከም ጀመረት ተሓቢሩ ኣብ ዝሓለፈ ናይ ዋንጫ ኣፍሪቃ 2027 ናይ ቅድመ መጻረይ ግጥም ኣብ ልዕሊ ስዋቲኒ 4-1 ዝተዓወተት ሃገራዊት ጋንታ ኩዕሶ እግሪ ኤርትራ ሓደስተ ኣባላቱን ወሲኻ ከም ዘላ ኣብ ዝንገረሉ ዘሎ እዋን ቀዳማይ ናይ ዙርያ ፆታ ዝመፅእ 21 መስከረም ኣብ ናይሮቢ ኣንጻር ሃገራዊት ጋንታ ኬንያ ከተካይድ እያ This is beautiful ከም ትሪእዎ ዘለኹም ሃገራዊት ጋንታና ንልምምድ ትዳሎ ከም ዘላን ተፃወቲ ንምምራፅ ድማ ኣብ ምስንዳ እታ ሓዳሽ ጋንታ ንምምራፅ ድማ ይዳለዉ ከም ዘለውን ሃይ ኳሊቲ ዝኾኑ ብሉፃት ተፃወቲ ሒዛ ኣትዮማ ከም ዘለዉ እታ ክለብ እዩ ዝንገር ዘሎ ተስፋና ድማ ንሰማ ይደይብ ዘሎ ተስፋ ንገብር ድሙቕ ዝኾነ ኣቀባብላ ገይሮምሎም ግርማውያን ተፃወቲ መልክዖም ኩሉ ነገሮም እውን ደስ ዝብሉካዮም እዚ ሃገራዊት ጋንታ እዚኣ ታሪክ ሰራሒት እያ ክትከውን መኸተልታ ንቢንያምን ንበዓል መርሃውን ኣማንኤል ሙሉ ብርሃን ካልኦት ኩላቶም ታሪክ ዝሰርሑ ተወዳደርቲ ናይ ብሽክሌታ ናቶም ታሪክ ተቐቢሎም እዚኣቶም ድማ ብዝበቅያ ከርእዩና ከም ዝኽእሉ ተስፋ ንገብር ንሕና ድማ ኩሉ ግዜ ኣብ ጎኖም ኮይና ኣጆኹም ምባል ኣይንሕመቕ ንዓታቶም ነተባብዕ ንኩሉ ኤርትራዊ ንቅድሚት ዝመፅእ ዘሎ ነተባብዕ ነዛ ቻነል ምትብባዕ ኣይንሕመቕ ናይ ሎም ሃረሰብ ዝውድየ ብዛ ደርፎ ገትፈኩም